ስሙያት ኤርትራውያን ስፖርታውያን። ሰላምን ጥዕናን ኣይፈለኹም ክቡራትን ክቡራንን እንዳሰመረ። ድሕሪ ናጽነት ሓያሎ ስሙያት ስፖርታውያን ሃገርና ብሞት ተፈልዮምና እዮም። ንምጥቃሶም ኣብ ቅድድም ብሽግለታ ከም በዓል ቢንያም ያሬድ፣ የማነ ተኸስተ ዝኣመሰሉ ክኾኑ ከለዉ፣ ኣብ ጸወታ ኩዕሶ እግሪ ዝነጥፉ ዝነበሩ ድማ ከም በዓል ፕሮፈሽናል ተጻዋታይ ዮሃንስ ዘሚኪኤልን ሓዉ በረኸት ዘሚኪኤልን ኤፍሬም መለስን ዝኣመሰሉ እዮም። ንሎሚ እምበኣር ድሕረ ባይታ ናይቶም ካብ ዝኽሪ ተኸታተልትን ኣፍቀርትን ብሽግለታን ኩዕሶ እግርን ወትሩ ዘይሃሱ ጋንታ ኣልታሕሪር ማለት ፖሊስ ዝኸሰረቶም ሰለስተ ብሉጻት ስፖርታውያን ነፍስሄር ኦሎምፒካዊ ተቐዳዳማይ የማነ ተኸስተን ነፍስሄር ኤፍሬም መለስ ወዲ ኣልጫን ካብ ባሕሪ ብጭልፋ ድሕረ ባይትኦም ክንድህስስ ክንፍትን ኢና። የማነ ተኸስተ ሃገሩ እናስመየ ሞት ዝወሰደቶ ተቐዳዳማይ። ኦሎምፒካዊ ተቐዳዳማይ ነፍስሄር የማነ ተኸስተ ኪንዮ መሳጢ ጸወትኡ ተፈታዊ ጠባይ ስለ ዝነበሮ ክሳብ ለይተ ሎሚ መዳርግቲ ዘይተረኽቦም ብዝሒ ደገፍቲ ነይሮሞ። ሓንሳብ ካብ ኮረሻ ብሽግለታ ሓፍ እንተ ደኣ ኢሉ ተቐዳደምቲ ዛሕዛሕ ክብሉ ይረኣዩ። ንተቐዳደምቲ ነዊሕ ቆሪጽዎም ብምኻድ ክሳብ ብዙርያ ዘውጽእ ብቑዕ ምልከት ብሽግለታ ዝነበሮ ሓያል ተቐዳዳማይ ነይሩ። እዚ ቆማት ተቐዳዳማይ ኣብ 1992 ንሃገራዊት ጋንታ ኤርትራ ወኪሉ ኣብ ሱዳን ክወዳደር ከሎ፣ ኣስማት ስዉኣት ኣብ ዝንገረሉ ዝነበረ ወርሒ ማልያ ሃገሩ ለቢሱ ከሎ ብሞት ተፈልዩ። ኣብ ቁሸት ተወሊዱ ዝዓበየ የማነ ተኸስተ ኣብ ዓዱ ክሳብ ሻዱሻይ ክፍሊ ተማሂሩ። ብድሕሪኡ ናብ ካልኣይ ደረጃ ትምህርቱ ናብ ኣስመራ ብምምጻእ ቀጺሉ። የማነ ናይ ስድርኡ ከብትን ሕርሻን ስለ ዝነበሮ ካብ ብንእሽትኡ ኣብኡ ይነጥፍ ነይሩ። ብዘይካዚ ኣብ ናይ ሓዉ መጸገኒ ብሽግለታ ማለት እንዳ ብሽግለታ ኣብ ከባቢ ኣባሻውል ይሰርሕ ነይሩ። ጽቡቕ ክእለት ምዕራይ ብሽግለታ ምስ ደለበ ድማ ኣብ ከባቢ ካምቦበሎ ናቱ እንዳ ብሽግለታ ከፊቱ ስርሑ ቀጺሉ። ኣብዚ ስራሕ ናይ ብሽግለታ ከሎ እዩ ድማ ፍቕሪ ምቅድዳም ብሽግለታ ክሓድሮ ጀሚሩ። ኣብ 1986 ኣብ ናይ ኣባንቲ ዝበሃል ዝነበረ ውድድር ተመዝጊቡ ክወዳደር ጀሚሩ። ኣብቲ ፈለማ ዝተወዳደረላ ኸኣ ካልኣይ ደረጃ ከም ዝሓዘ ሓው ተመስገን የማነ ይጠቅስ። ብዘርእዮ ዝነበረ ብቕዓት ድሕሪ ሓደ ዓመት ካብ ናይ ኣባንቲ ናብ ካልኣይ ዲቪዥን ንኽሰግር ተፈቕደሉ። ኣብ 1987 ናይ ዳኮርሶ ብሽግለታ ብምግዛእ ኣብ ካልኣይ ዲቪዥን ምስ ዳህላክ እትበሃል ጋንታ ተጠርኒፉ ክወዳደር ጀሚሩ። ብፍሉይ ክእለትን ብቕዓትን ኣዘዋውራ ኸኣ ንመወዳድርቱ እናሰዓረ ኩምራ ዓወታት ይጎናጸፍ ነይሩ። ኣብ ካልኣይ ዲቪዥን እውን ሓደ ዓመት ምስ ጸንሐ ኣብ 1988 ናብ ቀዳማይ ዲቪዥን ተሰጋገረ። ሽዑ ካብ ዳህላክ ብምውጻእ ምስ ክራይ ኣባይቲ ተጠርኒፉ እዩ ውድድራቱ ቀጺሉ። ብቕዓቱ እውን መሊሱ ወሲኹ እምበር ኣይነከየን። በዚ ኸኣ ነቶም ቅድሚኡ ዝጸንሑ ምኩራትን ሓያላትን ተቐዳደምቲ ንኽስዕሮም ኣይጸገሞን። ብልዑል ኣበርክትኡ ኸኣ ንጋንትኡ ክራይ ኣባይቲ ሓያሎ ግዜ ሻምፒዮና ቀዳማይ ዲቪዥን ክትከውን ኣብቂዕዋ እዩ። የማነ ኣብቲ እዋን ኣብ ኣዲስ ኣበባ ዝካየድ ዝነበረ ናይ ክፍለ ሃገር ኤርትራ ተባሂሉ ዝጽዋዕ ዝነበረ ውድድራት ንኣስመራ ወኪሉ ብምውድዳር ዋንጫ ዓቲሩ ናብ ኣስመራ ይምለስ ነይሩ። በቲ ናቱ ብቕዓት ከኣ ኣብ 1988፣ 1989፣ 1990 ንሰለስተ ዓመት ኣከታቲሉ ነታ ዋንጫ ካብ ኣዲስ ኣበባ ናብ መበቆል ሃገሩ ከምጽኣ ክኢሉ። በቲ መዳርግቲ ኣልቦ ዝነበረ ብሉጽነቱ ናብ ወጻኢ ሃገራት ከይዱ ክወዳደር ስለ ዝተመርጸ፣ ናብ ሩስያ፣ ጀርመን፣ ጅቡቲ፣ ግብጽን ኬንያን ዝኣመሰላ ሃገራት ብምጋሽ ኣብኡ እውን ዝነኣድ ውጽኢት ኣመዝጊቡ ይምለስ ነይሩ። ናጽነት መላእ ሃገርና ምስ ኮነ፣ የማነ ምስ ጋንታ ኣልታሕሪር ብምጥርናፍ ጸወትኡ ቀጺሉ። ምስቶም ቀዳሞት ንሃገራዊት ጋንታ ኤርትራ ዝውክሉ ተቐዳደምቲ ኸኣ ተመርጸ። እዚ ብገበል ዝብል ካልኣይ መጸውዒ ስም ዝፍለጥ ዝነበረ የማነ፣ ኣብ 1992 ምስ ሃገራዊት ጋንታ ኤርትራ ከም ሓለቓ ጋንታ ኮይኑ ናብ ሱዳን ኣምሪሑ። ኣብ ሱዳን ማልያ ሃገራዊት ጋንታ ለቢሱ ንብጾቱ እናወሃሃደን እናኣለየን ከሎ፣ ኣብ ውድድር ብዘጋጠሞ ልዑል ሙቐት ኣየር ማለት ኮልቦ ዲሰሎ ሃንደበት ብምውዳቕ ንሓዋሩ ብሞት ተፈለየ። ድሕሪ ሰለስተ መዓልቲ ሬስኡ ዝሓዘ ሳንዱቕ ብባንዴራ ኤርትራ ተሸፊኑ ብፍልይቲ ነፋሪት ኣስመራ ኣትዩ። ብዓሰርተታት ኣሽሓት ህዝቢ ኣብ ዝተረኽብሉ ከኣ ሬሳ የማነ ተኸስተ ኣብ ዓዱ ቁሸት ብኽብሪ ሓመድ ኣዳም ለቢሱ። ስነ ስርዓት ቀብሪ የማነ ተኸስተ ኣብ እዋን ምንጋር ኣስማት ናይቶም ብኽብሪ ናጽነት ንምምጻእ ዝተሰውኡ ልዕሊ 60,000 ሰማእታትና ምንባሩ ፍሉይ ይገብሮ። ሽዑ ናይ ተጋዳላይ ሓውና መስዋእቲ ክንርዳእ ኢና ኣብ ትጽቢት ኔርና። ናይ የማነ ሞት ሰሚዕና ዘይሓሰብናዮ ሃንደበት ኮይኑና ይብል ሓዉ ተመስገን ተኸስተ። ገለ ካብ ፍሉይ ክእለት የማነ ተኸስተ፣ ሓንሳብ ሓፍ ብምባል ብሽግለታ እናሰነየ ንነዊሕ ጉዕዞ ምቕጻል። ካብ ማእከል ተቐዳደምቲ ሃዲሙ ይወጽእ። ብልዑል ሓይሊ ስለ ዝውንጨፍ ከኣ ንኸተርክቦ ንጋዳዩ። መብዛሕትኡ ግዜ ንተቐዳደምቲ ብዙርያ ይግልፎም። ንኣብነት፣ ኣብ እንዳ ማርያም ናይ 120 ኪሎ ሜተር ኣብ ዝነበረሉ ውድድር፣ ኣብ 80 ዙርያ ምስ ከዱ ንተወዳደርቱ ብዙርያ ገለፎም። ጸወታ 40 ዙርያ ምስ ተረፎ ኸኣ፣ እቲ ውድድር ብዓወት የማነ ተዛዘመ። ንኣብነት፣ ኣብ ከባቢ ሲነማ ሮማ ውድድር ኣብ ዝነበረሉ፣ ብንያም በርሀን ደሳለኝ ነጋሽን ናይ ቅጽበታዊ ውድድር ሓያላት ዝነበሩ ምስ የማነ ተረፉ። ኣብ ናይ 10 ዙርያ ኸኣ ቅጽበታዊ ውድድር ይካየድ ነበረ። የማነ ሰለስተ ግዜ ብምስዓር መስመር ሕንጻጽ ምርጋጽ ከልኦም። ኣብ ናይ መዛዘሚ ኸኣ ንራብዓይ ግዜ ስዒሩ ዋንጫን ብሽግለታን ተሸሊሙ። ነፍስሄር የማነ ተኸስተ በዓል ሓዳርን ኣቦ ሽዱሽተ ቆልዑን ነይሩ። ዮሃንስ ዘሚኪኤል ናይ ወትሩ ብሉጽ ተጻዋታይ። ፕሮፈሽናል ተጻዋታይ ኩዕሶ ዝነበረ ዮሃንስ ዘሚኪኤል፣ ብ1972 ኣብታ ሓያሎ ብሉጻትን ስሙያትን ተጻወትቲ ኩዕሶ እግሪ ዘፍረየት ማይ ተመናይ ተወሊዱ ዝዓበየ እዩ። ዓቢ ሓዉ ነፍስሄር በረኸት ዘሚኪኤል እውን ሓደ ካብቶም ኣብ ኣስመራ ተዘከርቲ ዝነበሩ ተጻወትቲ ኩዕሶ እዩ። ተውህቦን ምልከትን ጸወታ ኩዕሶ ገና ኣብ ህጻንነቱ እዩ ኣብ ገዛውቱ ከንጸባርቖ ጀሚሩ። እናጎበዘ ብዝኸደ ድማ ንዝመሃረሉ ዝነበረ ኣብያተ ትምህርትን ናይ ምምሕዳር ተባሂሉ ኣብ ዝካየድ ዝነበረ ውድድራትን ንሰሜናዊ ማይ ተመናይ ወኪሉ ዝነኣድ ብቕዓት የንጸባርቕ ከም ዝነበረ መተዓብይቱ ይምስክሩ። ብክእለት ኣጸዋውትኡ ዝተመሰጠት ናይ ሽዑ ክለብ ፖሊስ ናብ ሕቑፋ ክተእትዎ ዓይና ኣይሓሰየትን። ኣብ ክለብ ፖሊስ ምስ ተጸንበረ፣ ኣብ ስታድዮም ኣስመራ ዘርእዮም ዝነበረ ክእለት ካብ ናይ ሽዑ ኣፍቀርትን ተኸታተልትን ኩዕሶ እግሪ ወትሩ ዘይሃስስ እዩ። እዚ ኣብ ክሊ ልዳት ማለት ፔናልቲ ኩዕሶ እንተረኺቡ ዘይምሕር፣ ብልዑል ፍጥነት ተኸላኸልቲ ኣሽኪዑን ፈንጢሱን ብምሕላፍ ምስ ሓላዊ ልዳት ኣንጻር መጋጥምቱ ፊት ንፊት ዝራኸብን ተኣምር ሸቶታት ዘመዝግብን ዝነበረ ዮሃንስ፣ ተጻወትቲ ናይተን ኣብ ኣስመራ ሓያላት ጋንታታት ዝነበራ ጋንታታት ኣስመራ ቢራ፣ ኤልፓ፣ ቺፓን ኣዱሊስን ብቐዳምነት ጠመትኦም ንጆን እዮም ዝገብሩ ዝነበሩ። ኤፍሬም መለስ፣ ወዲ ኣልጫ፣ ክቱር ፍቕሪ ኩዕሶ ክሳብ ግዜ ሞት። ነፍስሄር ኤፍሬም መለስ ውድኣት ኩዕሶ ኣጠዓዒሙ ንደቂ ጋንትኡ መዚኑ ዘቐብል፣ ብተክኒክ ልዑል ክእለት ዝውንን፣ ኩዕሶ ብተሪር ቅላዕ ቀሊዑን ብርእሱ ገጭዩን ዘድምዕ፣ ኮታ ምሉእ ብቕዓት ኩዕሶ እግሪ ዝነበሮ ሓያል ኣጥቃዓይ ጋንታ ኣልታሕሪርን ሃገራዊት ጋንታን ዝነበረ ተጻዋታይ እዩ። እዚ ብወዲ ኣልጫ ዝያዳ ዝፍለጥ ተጻዋታይ ኣብ 1973 ኣብ ከባቢ ኣባሻውል ዕዳጋ ሓሙስ ተወሊዱ ዓብዩ። ኤፍሬም ተወሊዱ ዝዓበየሉ ከባቢ ዕዳጋ ሓሙስ ብርክት ዝበሉ ፍሉጣት ተጻወትቲ ኩዕሶ እግሪ ናይ ቀዳማይ ዲቪዥን ዝቕመጥሉ ብምንባሩ በቶም ተጻወትቲ ተጸልዩ ኣብ ጸወታታት ኩዕሶ እግሪ ክዝንቢ ጀሚሩ። ጸወታ ብናይ ሓበሻ ኩዕሶ ምስ ጀመረ ፍሉይ ተውህቦ ናይ ኩዕሶ እግሪ ምጽዋት ከም ዝነበሮ ተጋህደ። ምኽንያቱ ኣብ ጸወታ ኩዕሶ ሓበሻ ኤፍሬም ተኣምራታዊ ክእለት ኣጸዋውታ የርኢ ስለ ዝነበረ። ብድሕሪ ናይ ገዛውቲ ጸወታ ድማ ኣብ ናይ ቀበሌ ተባሂሉ ዝጽዋዕ ዝነበረ ጸወታ ንኣባሻውል ወኪሉ ተጻዊቱ። ጎድኒ ጎድኒ ኸኣ ናይታ ካልኣይ ደረጃ ዝመሃረላ ዝነበረ ቤት ትምህርቲ ሰማእታት ወኪሉ ይጻወት ነይሩ። ኣብ ናይ ኣብያተ ትምህርቲ ጸወታ ኤፍሬም ካብቶም ሓያላትን ንፉዓትን ተጻወትቲ ነበረ። ሽዑ ብመሳጢ ክእለቱ ዝተሳሕበ ባሻ ነጋሲ ዝተባህለ ደጋፊ ክለብ ኣልታሕሪር ማለት ፖሊስ ዝነበረ ንኤፍሬም ናብ ኣልታሕሪር ማለት ፖሊስ ከም ዝጽንበር ገበሮ። ኤፍሬም ኣብ ኣልታሕሪር ዝተቐበሎ ኣሰልጣኒ ገዛኢ ተስፋጋብር ንኤፍሬም ኣብ ልምምድ ምስ ተዓዘቦ ከም ቀዋሚ ተሰላፊ ንሜዳ ከውርዶ ዓይኑ ኣይሓስየን። ኣብ ሓጺር ግዜ ማለት ድሕሪ ሓደ ሰሙን ኤፍሬም ወዲ ኣልጫ ማልያ ክለብ ኣልታሕሪር ለቢሱ ሳዕሪ ስታድዮም ኣስመራ ረገጸ። ኤፍሬም ብቕልጡፍ ምዕባለ ኣብ 1987 ናይ መንእሰያት ኤርትራ ተመሪጹ ናብ ኣዲስ ኣበባ ኣምርሐ። ኣብ ኣዲስ ኣበባ እውን ድንቂ ዝኾነ ብቕዓት ኣንጸባረቐ። በዚ ኸኣ ኦሜላ እትበሃል ናይ ኣዲስ ኣበባ ናይ ፖሊስ ጋንታ ንኤፍሬምን ካልኦት ደቂ ጋንትኡን ኣብ ሕቑፋ ጸንበረቶም። ምስታ ጋንታ ነዊሕ ከይጸንሐ ኣብ 1990 ናጽነት መላእ ሃገርና ስለ ዝተበሰረ ኤፍሬም ናብ ሃገሩ ብቕልጡፍ ብምምላስ ናብታ ኣደ ጋንትኡ ዝኾነት ኣልታሕሪር እንደገና ተጸንቢሩ ጸወታ ኩዕሶ እግሪ ቀጸለ። ድሕሪ ናጽነት ንክለብ ኣልታሕሪር ብርክት ዝበሉ ዋናጩ ኣብ ምልዓል ዓቢ ኣስተዋጽኦ ዝገበረ ወዲ ኣልጫ፣ እዚ ንዝቐረቦ ተጻዋታይ ብብሱል ተክኒካዊ ክእለት ንዝኾነ ተጻዋታይ ኣሽኪዑ ብምሕላፍ ፍሉይ ሸቶታት ዘመዝግብ ዝነበረ እዩ። ሓደ እዋን ኣልታሕሪር ኣንጻር ክለብ ምድላው መግቢ ኣብ እትገጥመሉ ዝነበረት ጸወታ፣ ነቲ ሓያል ሓላዊ ልዳት ዝነበረ ገርግሽ ደበሳይ ብታኬት ዘመዝገበሉ ሸቶ፣ ከምኡውን ኣብ 1989 ካብ ኢድ ሓላዊ ልዳት ቀይሕ ባሕሪ ብርእሱ መንጢሉ ዘመዝገባ ሸቶ ካብተን ዝነኣዳ ተዘከርቲ ሸቶታት እየን። ብኣካላዊ ብቕዓቱ እውን ምሉእን ማራኽን ዝነበረ ኤፍሬም፣ ኣብ ሃገራዊት ጋንታ ኤርትራ እውን ናብ ሱዳን፣ ግብጽን ኬንያን ዝኣመሰላ ሃገራት ብምጋሽ ዝነኣድ ተራ ተጻዊቱ እዩ። ኤፍሬም ክሳብ 2005 ጸወታ ኩዕሶ እግሪ ብዘይ ምቁራጽ ተጻዊቱ። ኣብ ናይ ጸወታ ዘበኑ ንንኣሽቱን ዓበይትን ብማዕረ ዝርኢ፣ ናብ ጋንትኡ ዝተጸንበረ ንእሽቶይ ተጻዋታይ ሓንጎፋይ ኢሉ ዝቕበል፣ ዘጥረዮ ሓድሽ ክእለት ጸወታ ንደቂ ጋንትኡ ከካፍል ድሕር ዘይብል፣ ኮታ ብዲስፕሊኑ ከም ኣብነት ዝጥቀስ ከም ዝነበረ ናይ ነዊሕ እዋን ዓርኩን ወዲ ጋንትኡን ሓላዊ ልዳት ክለብ ኣልታሕሪር ዝነበረ ሳሙኤል ደስታ ይጠቅስ። ኤፍሬም ወዲ ኣልጫ ብዝሓደሮ ሕማም ኣብ ግንቦት 2005 ኣብ ኣስመራ ዓሪፉ። ኤፍሬም ዝነበሮ ክቱር ስምዒት ኩዕሶ እግሪ ወላ ተጸሊእዎ ከሎ'ዩ ዘንጸባርቖ ነይሩ። ሓደ እዋን ኣብ ሕክምና ሰንበል ደቂሱ ከሎ ሳሙኤል ክበጽሖ ምስ ከደ፣ "ሕጂስ ሓውየ፣ ጽባሕ ልምምድ ክጅምር እየ" ከም ዝበሎ ሳሙኤል ከይጠቐሰ ኣይሓለፈን። ኣብዚ እዋን ብብሉጻት ተጻወትቲ ዓለምና ዝኾኑ ሮናልዶን ሜስን ዝንጸባረቑ ተክኒካዊ ክእለት ጸወታ ኩዕሶ ነብስሄር ኤፍሬም ኣብ ናይ ጸወታ ዘበኑ የንጸባርቖ ምንባሩ ሽዑ ዝዕዘብዎ ዝነበሩ ኣፍቀርቲ ኩዕሶ እግሪ ዝምስክርዎ እዩ። ነፍስሄር ኤፍሬም መለስን ነፍስሄር ዮሃንስ ዘሚካኤልን ዝለብስዋ ዝነበሩ ቁጽሪ 2 ማልያ ኣብ ክለብ ኣልታሕሪር ብዝኾነ ተጻዋታይ ከይተለብሰት ከም መዘከርታ ተሓዚኣ ትርከብ። ስም እዞም ብሉጻት ተጻወትቲ ኸኣ ክሳብ ለይተ ሎሚ እናተዘከረ ይነብር ኣሎ። ንዝኽሮም ከኣ ስእሎም ኣብ መዘናግዒ ማእከል ክለብ ኣልታሕሪር ስእሎም ብዓቢ ተወቒሩ ይርከብ። ብዘይካዚ ደቂ ጋንትኦም ገዳይም ተጻወትቲ ጋንታ ፖሊስ ኣብ መንበሪ ቤት ገዲም ተጻዋታይ ኣለም ረዳ ዓመት ዓመት ብፍላይ ኣብ ቅንያት በዓል ናጽነት ብዝተፈላለዩ መሰናድኦታት ከም ዝዝክርዎም ይፍለጥ።